حنت تفوتوا ጓል ኣንስተይቲ ብሓቂ ዶ ትናፍቐካ ኣላ ወይስ ኣይኮነትን? ብኸመይ ክትፈልጥ ትኽእል? መብዛሕትኡ ግዜ ዋልድ ስምዒተን ናፊቐካ ኣለኹ ኢለን ብቐጥታ ብቃላት ክገልጾ ይከብደን እዩ። ኣብ ክንዲ ብቓላት ብባህርያተንን ብስውር ስነ-ኣእምሮኣዊ ምልክትን ግን ፍንጭታት ክዋኻ ይግደዳ እየን። ንስኻ ከም ወዲ ተባዕታይ ነዚ ምልክት እዚ ክተስተውዕለሉ ኣለካ። እንተዳ ሓንቲ ጓል ኣንስተይቲ ትናፍቐካ ከላ እትገብሮ ሚስጥራዊ ባህርያት ፈሊጥካ ኣብ መንጎኹም ዘሎ ፍቕሪ ናበይ ገጽ ከም ዘሎ ብግቡእ ክትፈልጥ ትኽእል ኢኻ። ኣብዚ ቪድዮ እዚ ሓንቲ ጓል ኣንስተይቲ ምስ ትረሕቐካ ብሓቂ ውሽጣ ብናፍቆት ከም ዝነደደት ትፈልጠሉ 7 ፍሉያት ምልክታት ክነግረካ እየ። ብፍላይ ቁፅሪ 4ን ቁፅሪ 7ን ዘለዉ ነጥብታት ፍጹም ክስሕቶም ዘይብልካ ናይ ልቢ ሚስጥራት እዮም። እታ ቀዳመይትን ዝቐለለትን ምልክት ብዘይ ምንም ዓብዪ ምክንያት ወይ ጉዳይ መልእኽቲ ወይ ድማ ቴክስት ክሰደልካ ከላ እዩ። ንኣብነት ሃንደበት እንታይ ትገብር ኣለኻ? ከመይ ውዒልካ? ወይ ከዓ ነዚ ነገር እዚ ክሪኦ ከለኹ ንዓኻ ዘኪረካ እናበለት ወላ ሓንቲ ዘይረብሕ ጽሑፋት ወይ ምስልታት ክሰደልካ ትጅምር። እቲ ሓቀኛ ሚስጥር ነቲ ዝፀሓፈቶ ጽሑፍ ዘይኮነስ ንዓኻ ክተዛርበካ ዘለዋ ድሌት እዩ። ኣእምሮኣ በኣኻ ስለ ዝተመልአን ስለ ዝናፍቐትካን ዝኾነ ምስ ፈጢራ ድምፅኻ ክትሰምዕ ወይ ምስልኻ ክትርኢ ትደሊ ኣላ። ሓንቲ ጓል ኣንስተይቲ ዘይናፈቐቶ ሰብ ብከንቱ ግዜ ኣይተጥፍእን እያ። ስለዚ ተደጋጋምን ብዘይ ምክንያትን ዝመፀካ መልእኽቲ ናይ ናፍቆት ዓብዪ ድምፂ እዩ። እቲ ካልኣይ ነጥቢ ዓብዪ ምልክት ኣብዚ ዘመናዊ ናይ ቴክኖሎጂ እዋን ፍጹም ክትሓስቦ ዘይትኽእል ማሕበራዊ መራኸቢታት እዩ። ሓንቲ ጓል ኣንስተይቲ ክትናፍቐካ ከላ እቲ ዝዓበየ መጋቢ ኣእምሮኣ ንስኻ ኣብ ፌስቡክ፣ ኢንስታግራም ወይ ድማ ቲክቶክ እትልጥፎም ነገራት እዮም። ንሕልናኻ ሓደ ነገር ሕተቶ ኣብ ፌስቡክ ወይ ኢንስታግራም ስቶሪ ወይ ድማ ሓድሽ ስእሊ ክትሰቅል ከለኻ ካብቶም ቀዳሞት ሪኦም ላይክ ዝገብሩ ወይ ርእይቶ ዝህቡ ሰባት ንሳ ድያ? ወይስ ሓድሽ ነገር ክትጫወት ከለኻ ኣብ ውሽጢ ሓፂር ደቃይቕ ይከታተለካ? እዚ በጋጣሚ ዝኸውን ነገር ኣይኮነን። እቲ ሓቀኛ ስነ-ኣእምሮኣዊ ሚስጥር እዚ እዩ። ንሳ ስልካ ኣፅያ ናይ ገዛ ርእሳ ስራሕ ክትሰርሕ ክትፍትን ከላ እኳ ኣእምሮኣ ግን ሕጂ እንታይ ገብር ይኸውን? ምስ መን ኣሎ? ሓድሽ ስእሊ ሰቒሉ ድዩ እናበለ ስለዝውጥራ መወዳእቱ ናብ ፕሮፋይልካ ክትኣቱ ትግደድ። ዋላ እኳ ብቓላት ናፊቓካ ክትብለካ እንተዘይደለየት እቲ ቀጻሊ ንዓኻ ናይ ምክትታል ባህርያታ ግን ውሽጣ ክንደሓዊ ይነድድ ከም ዘሎ እዩ ዘርኢ። ስለዚ ሓንቲ ጓል ኣንስተይቲ ማሕበራዊ መራኸቢታትካ ወትሩ ቀዳመይት ተዓዛቢት እንተኮይና ንሳ ብኣካል ኣሪሕቓትካ ትህሉ እምበር በኣእምሮኣ ግን ወትሩ ምሳኻ ኣላ። ስለዚ እዩ እቲ ክስሕቶ ዘይብልካ ካልኣይ ሓያል ምልክት። እቲ ሳልሳይ ወሳኒ ምልክት ድማ ክትረኽበካ ወይ ክትፅሕፈልካ ከላ ነቶም ናይ ቀደም ዘሕለፍኩሞም ጽቡቓት ጊዜያት ዋዛታትን ስእልታትን ክትመዘልካ ከላ እዩ። ንኣብነት ሃንደበት ሓደ ናይ ቀደም ሓበራዊ ምስልኹም ሰዲዳ እዚ ስእሊ እዚ ክሪኦ ከለኹ ብጣዕሚ እየ ዝስሕቕ ትዝክሮ ዲኻ እቲ መዓልቲ ይብለካ። ወይ ከዓ እታ ሓንሳብ ዝሰተናያ ቡን ወይ ዝበልዓናዮ ምግቢ ብጣዕሚ ጥዑም ነይሩ እናበለት ንዕላልኩም ናብ ዝኽርታት ትምልሶ። እዚ ስለምንታይ እዩ ዝኸውን? ሓደ ሰብ ንሓደ ነገር ክናፍቆ ከሎ ንኣእምርኡ ነቲ ሕጉስ ዝነበረሉ ግዜ ክደግም እዩ ዝደሊ። ንሳ ምሳኻ ዘሕለፈቶ ግዜ ስለ ዝናፍቓ ነቲ ናይ ሕጂ ናፍቆታ ንምኽኣል ነቲ ናይ ቀደም ዝኽርታት ክትጥቀመሉ ትፍትን። ነቲ ምሳኻ ዝነበራ ናይ ቀረባ ስምዒታት ክትመልሶ ስለትደልያ እንቶም ዝሓለፉ ግዜያት ከም መሳርሒ ትጥቀመሎም። ሓንቲ ጓል ኣንስተይቲ ብዛዕባ ሕሉፍ ጽቡቕ ግዜኹም ክትዕልል ከላ እቲ ግዜ እቲ ናፊቕኒ ኣሎ ሕጂ እውን ምሳኻ ክኸውን ይደሊ ኣለኹ እያ ትብለካ ዘላ። እዚ እዩ እቲ ሳልሳይ ዓብዪ ናይ ልቢ ምልክት። እዚ ራብዓይ ነጥቢ እዚ ፍጹም ክትስሕቶ ዘይትኽእል ንጹር መርኣያ ናፍቆት እዩ። ንሱ ድማ መልእኽቲ ወይ ድማ ቴክስት ክሰደላ ከለኻ ኣብ ውሽጢ ሰከንዳት ብቕልጡፍ ምምላስን እቲ ዕላል ንኸይመውት ብኩሉ ዓቕሚ ምምፃርን እዩ። ንሕልናኻ ሕተቶ ሓንሳብ ምስ ሓንቲ ጓል ክትዕልል ከለኻ ንስኻ ሓፂር መልሲ ወይ እወ ኣይፋልን ጥራይ ኢልካ ክትዓጽዎ ከለኻ እኳ ንሳ ግን ብኣንጻሩ ሰፊሕ ሕቶታት እናሓተተት ሓደሽቲ ኣርእስታት እናምፀት ነቲ ዕላል ክተንውሖ ትፅዕር ዶ? ወይስ ስልክኻ ፂን ኢላ ንድምፂ መልእኽቲ ክትሰምዕ ከላ ገና ፅሑፍካ ከይሃሰሰ መልሲ ትሰደልካ? እቲ ስነ-ኣእምሮኣዊ ሚስጥር እዚ እዩ። ሓንቲ ጓል ኣንስተይቲ ክትናፍቐካ ከላ ምሳኻ እትሕልፎ ናይ ዕላል ደቓይቕ ንዓኣ ከም ዓብዪ ዕረፍትን ሓጎስን እዩ ዝቑፀር። ስልክኻ ሒዛ መልእኽትኻ ክትፅበ ስለ ዝፀንሐት ብቕልጡፍ ትምልሰልካ። እቲ ዕላል ክቋረፅ ከሎ ድማ ፍርሒ ይሓድራ። ምክንያቱ እቲ ዕላል እንተተቋሪፁ እዚ ናይ ናፍቆት ስምዒታ ክምለስ ምዃኑ ትፈልጥ እያ። ስለዚ ሓንቲ ጓል ንነፍሲ ወከፍ ጽሑፍካ ብህርፋንን ብቕልጣፍን ትምልስን ዕላል ንከይቋረፅ ድማ ሓደሽቲ ምስምሳት ክትፈጥር ከላ እዚ ኣዝየ ናፊቐካ ኣለኹ ካብዚ ዕላል ክወፅእ ይደልን እየ ዝብል ናይ ውሽጢ ልባ ዓብዪ መልእኽቲ እዩ። እቲ ሓምሻይ ምልክት ድማ ካብ ጽሑፍ ሓሊፉ ናብ ሓቀኛ ጽልዋ ድምፂ ክትሰግር ከላ እዩ። ንሳ ድማ ብጽሑፍ ጥራይ ክትዓግብ ስለ ዘይከኣለት ሃንደበት ክትድውለልካ ወይ ድማ ናይ ድምፂ መልእኽቲ ክትሰደልካ ትጅምር። ንኣብነት ጽሑፍ ሰልቺኒ እዩ፣ ድምፅኻ ክሰምዕ ስለ ዝደለኹ እየ ዝድውል ዘለኹ ትብለካ። ወይ ከዓ ዋላ ሓንቲ ዓብዪ ነገር ከይሃለወ ኣብ ክንዲ መጽሓፍ ብቪድዮ ወይ ድማ ብድምፂ ጥራይ ክትረኽባ ትመርጽ። ናይ ሓደ ሰብ ቃና ድምፂ ምስቲ ናይ ናፍቆት ማእኸል ኣእምሮ ብቐጥታ ዝተተሓሓዘ እዩ። ጽሑፍ ጥራይ ንናፍቆት ውሽጢ ኣይሰብሮን እዩ። ንሳ ግን ድምፅኻ ክትሰምዕ ከላ እቲ ውሽጣ ዘሎ ናይ ምርሓቕ ጭንቀት ይሃስስ፣ ፍጹም ርግኣት ድማ ይስምዓ።
ሓንቲ ጓል ብተደጋጋሚ ድምፅኻ ክትሰምዕ ትደሊ እንተሃልያ ንሳን ኣካላትካ ጥራይ ዘይኮነስ ነቲ ናይ ህላወኻ ጽላሎት ጭንቕ ኢላ ናፊቓትካ ኣላ ማለት እዩ። እዚ እዩ እቲ ሓምሻይ ፍሉይ ምልክት። እዚ ሻድሻይ ነጥቢ እዚ ብዙሓት ሰብኡት ብጌጋ ዝርድእዎ ግን ከዓ ዓብዪ ናይ ፍቕሪ ሚስጥር ዝሓዘ እዩ። ንሱ ድማ ጓል ኣንስተይቲ ክትናፍቐካ ከላ ክትረኽበካ ከላ ንእሽቶን ናይ ሕርቃን ወይ ድማ ናይ ቅሬታ ስምዒት ተርእየካ ከላ እዩ። ንኣብነት ክትድውለልካ ከላ ሃንደበት ስለምንታይ እዚ ትድውል ረሲዕኻኒ ይመስለኒ ጽሙቕ ክብለካ ጥራይ ኢኻ ትዝክረኒ እናበለት ክተማረር ወይ ክተንጸርጸር ትፍትን። ገሊኦም ሰብኡት ኣብዚ እዋን እዚኣ ድማ ስለምንታይ እያ ትጭነቕ ኢሎም ይሓስቡ ይኾኑ። ነገር ግን ነቲ ሓቂ ፍጹም ተጋራጫ እዩ። እዚ ሕርቃን እዚ ናይ ጽልእ ዘይኮነስ ናይ ክቱር ናፍቆት መግለፂ እዩ። ንሳ ክትናፍቐካ ከላ ንስኻ እውን ተመሳሳሊ ክትናፍቓን ደድሕሪኣ ክትፅሕፍን ትደሊ ነይራ። ንስኻ ግን ብስራሕካ ተጸሚድካ ክትጸንሕ ከለኻ እተ ውሽጣ ዝነበረ ናይ ምጽባይ ዓቕሊ ይውዳእ እሞ ነቲ ናፍቆት ብንእሽቶን ቅሬታ ጌራ ትተፍኦ። ሓንቲ ጓል ስለምንታይ ሸለሊልካኒ ኢላ ክትወቅሰካ ከላ ብምስጢራዊ ቋንቋ ብጣዕሚ ናፊቐካ ነይራ ንስኻ ግን ቦታ ይሃብካንን ትብለካ ኣላ። እዚ እዩ እቲ ሻድሻይ ማራኺ ምልክት። እዚ ሻውዓይ ናይ መወዳእታ ነጥቢ ካብ ኩሎም ምልክታት ዝሓየለን ፍጹም ናይ መወዳእታ መረጋገፂ ዝበካን እዩ። ንሱ ድማ ንሳ ባዕላ ንዝቕጽል ግዜ ብኣካል እትረኽበሉ መዓልትን ቦታን ክተሳልጥን ክትውጥንን ከላ እዩ። ንኣብነት ዕላልኩም ገና ከይተወድአ ዝመፅእ ሰሙን ቀዳም እንታይ ስራሕ ኣለካ? ማዕዚና ክንራኸብ ሓንቲ ጽብቕቲ ቦታ ርኢ ኣለኹ እናበለት ብንጹር ናይ ምርኻብ ውጥን ክትሰርሕ ትጅምር። እቲ ሓቀኛ ስነ ኣእምሮኣዊ ምኽንያት እዚ እዩ። ንሳ ብዕላል ስልኪ ወይ ብመልእኽቲ ጥራይ ክትዓግብ ፍጹም ኣይከኣለትን። እታ ውሽጣ ዘሎ ናፍቆት ብኣካል ክትርእየካ ኣብ ጥቓኻ ኮፍ ክትብል ፍሽኽታኻ ክትዕዘብን ስለትደሊ እዩ። ንመጻኢ ምርኻብኩም ክትውጥን ከለኻ ነቲ ሕጂ ዘሎ ናይ ስእነት ስምዒት ንምጽናዕን ንምኽኣልን እዩ። ሓንቲ ጓል ንዓኻ ብኣካል ንምርኻብ ባዕላ ዕድላትን ግዜን ክትምቻቹ ከላ ንሳ ፍጹም ተንበርኪኻ ትልካ ኣላ ውሽጣ ድማ ብናፍቆት ተሸኒፉሎ ማለት እዩ። እዚ እዩ እቲ ክስሕቶ ዘይብልካ ሻውዓይ ውሳነ ምልክት። ፍቑራት ተኸታተልቲ ጓል ኣንስተይቲ ናፊቓካ ኣለኹ ክትብል ከላ ብቓላት ጥራይ ዘይኮነስ ብባህርያታ እያ ዝያዳ ትዛረብ። እዞም 7 ምልክታት ክተስተውዕለሎም ከለኻ ኣብ ልባ ዘለካ ቦታ ክንደይ ዓብዪ ከም ዝኾነ ብቐሊሉ ክትምዝኖ ትኽእል ኢኻ። ካብዞም 7 ምልክታት ኣብዚ እዋን እዚ ካብ ሓንቲ ጓል እትሪኦም ዘለኻ ኣየና እዩ? ወይስ ፍሉይ ምልክት ተስተውዒልካ ትፈልጥ? ሕጂ ድሕር ከይብልካ ብኮሜንት ጻሓፈለይ። እዚ ቪድዮ ዝጠቓሚ ኮይኑ እንተረኺብኩሞ ነዚ ቪድዮ ላይክ ምግባር ኣይትረስዑ። ንመጻኢ እውን ከምዚኦም ዝበሉ ናይ ስነ ኣእምሮን ፍቕርን ሚስጥራት ንቐጻልን ክበጽሕኩም ነዚ ቻናል ሰብስክራይብ ብምግባርን ነታ ናይ ደወል ምልክት ብምዝቃጥን ናይ ወትሩ ተኸታተልቲ ሁኑ። ስለ ዝተኸታተልኩም ካብ ልቢ ይቐኒለይ። ኣብ ዝቕፅል ቪድዮ ብዝበለፀ ርእስቲ እስከ ምንራኸብ ሰላም ንጠና ንዓኹም።